سلام نعم يخونا بملأ كورنات علم كوينكم على توا حبريتا تدقل زيناتي كتاتو لفتوات تعذبتي نروع شمونت حملة كليتش عناصر شمونت عامة مرت زودنا مزيناتات حيزنا قريبنا لنا نسرنا مكتتالكم بمعدام بقاطتانا بزرزر زينا كينا صغيركم جنرال تادس وردم سامبسادر ماسينغا كي رخبت عقيتو بكتما مغلا زلو بوليتيكا وطرتنا بزلعالة درجة تسيقاقيرو كم زلو كفتا كتما زوز زلو صبصبات يردو مس عودت امبسادر امريكا إيرفين ماسينغا تحاحيزو مس جنرال تادس ورد كايد توت إنو زنبرا قوصرا بسنكي زيت محلالفنا إقدات إزاز كمز تسرز منجتات حبيرو جنرال تادس ورد كاب معرفي قزوم وصاي كنكساقسو بوچادرو حيلي كمز تخلقلو تفليت الله لعلواي الأخ أمريكا بكتما مغلا بزركبلو زلوان لومي قدمي قطري ساعات حموشتن عسران اب مونغون بسادر إيرفين ماسينغان جنرال تادس وردن زنبرا وقع قوصراكي كايداي كالن اتي ركب ز تسرز كاب جنرال فسا مانجوس بز تمحلف قطينت زاز مسرت مخانو تحبير له بمسرت زرخبنا يا حبريتا فسا مانجوس نتي ناي في اي بي حلوه حلافين زخونه تسفاي باندا بمزاز جنرال تادس ورد كاب غزا وصيوم زخونه من قسقاسي كي قبر عقيتو ولو زناي في اي بي حلوه حلافي تسفاي باندا نفتو من جنرال تادس ورد زحلو زلو ابالات بمدوال كي تنقسقسو تخلكلكم علىهم كي خيد انت دليغن بعلو بأغري خيد زبل تزاز كم زم حلالفت رقاقيزو بز مخنيات دما جنرال تادس ورد نتي مسام بسادر امريكا خي قبر وز حسب ركب بأكال كرخب ويكالون زياب بايتاز تفتر عنقفاتي كوانت هالوه جنرال تادس ورد مسام بسادر إيرفين ماسينغا بتليفون بمدوال كمز تزراربو ترقاقيزلو افتي بسلكي استقبرت ذات افتي زوات فتير زلو تادراو متفنانن اقداتاتن بزملكات كلتيوم وغنات حاوريتا كمز تلواوطو يقمت دكتور دبرصيان جبر ميكائيل امبسادر امريكا قصرو زخلقلو ميستر ناب اسمرا سلازغشه مخانو تقاليعو اب رئيس كتما ايرترا اسمرا مس شعبيان فانون حبرو اخيبا يكايد كمزلو تحبيرو نامبسادر حبرات منغستات امريكا إيرفين ماسينغا سراح بوزحن بموال قصرو كم زخلو كنغار زصنحه ابومبر حوحات دكتور دبرصيان جبر ميكائيل ابز حزوان اب اسمرا كم زركبه تجليصو دكتور دبرصيان زمرح جوجل حوحات مس حيلتات شعبيان مرحتي فانو مبرق غوجامن حبراو استراتيجيكا اخيبا اب اسمرا يكايدو كم زلو زحبرو حدش تمرتعات يوصلو كم زفلات بامبسادر إيرفين ماسينغا زمرح لوخ امريكا لومي روعنا بمقله كاتون كلو حدا كافتوم قاندي كرخوم زدلي مرحتي دكتور دبرصيان جبر ميكائيل نيرو يكون بر دكتور دبرصيان قصرو زي محابمنا بمقله زي مصنحن بعبي دبلوماسياو مستر تتحيزو دحري مصنحو حازغن تمستر تغايدلهم اتي منغستي يزبل اكل باكل برس كتما ايرترا اسمرا بمركاب وساني جيوبوليتيكاو زته يكايد كم زلو منጭታ ترغاغيصوم اب اسمرا يكايد زلو زته سلسته አካላት ዘሳተፈ ኮይኑ በዶክተር ደብረጽዮን ዝምራሕ ጉጅለ ህወሓት ላዕለዎት ወታደራውን ሰበስልጣንን መንግስት ኤርትራ መርሕነት ሓይልታት ፋኖ ምብራቕ ጎጃምን ምዃኖም ትግሊጹ ቅድሚ ሓዚ ዝተፈላሊ መራሕቲ ፋኖ ምስ ህወሓት ሓቢርና ዝኾነ ይኹን ርክብን ጥምረትን ኣይንገብርን ክብሉ ታሪር ተቃውሞም ክገልጹ ከም ዝጸንሑ ይዝከር እቲ ሎሚ ናብ መቐለ ዝኣተወሉ ኣሜሪካ ሒዝዎ ዝመጸ ነቲ ምስ ኤርትራ ተጀሚሩ ዘሎ ጽምዳ ፍሪስካ ምስ ፌደራል መንግስቲ مغصال زبل ترير وسانه بدكتور دبرصيان ملء بملء ودقي كمز تغبر زري تبايلو اب زواقرنا افريكا زرزل حدوش ناي حيل ميزان مغيارن ياسمرا ميستراو لزبنا بقربا معالتات اب بايتا عبيتي بوليتيكاون وتادراون لوطتات كسعب كمز زخل يقمت بتزامد زينا أمريكان حوحات متنقق طهيبان لومي ربع حملة شمونتا كلا تشعناصر شمونتان عامة مرتنا بمقالة زمرحو أمبسادر أمريكا في إثيوبيا أربين ماسينغا مريحنة حوحات نفتن أي بريتوريا سممعنا السلام كملسو كامزات أنقاقوم تقليزو
እቶም ኣምባሳደር ክልተ ግዜ ተሰሪዙ ዝነበረ ናይ መቐለ ዕዶቶም ሎሚ ድሕሪ ምክያዶም ምስ ክልተ ላዕለዎት መራሕቲ ሕወሓት ተዛትዮም ኣለዉ። ኣምባሳደር ኤርቪን ማሲንጋ ሎሚ ናብ መቐለ ድሕሪ ምእታቦም ምስ ምክትል ኣቦወንበር ሕወሓት ኣይተ ኣማኒኤል ኣሰፋን ምስ ኣምባሳደር ኣዲስ ዓለም ባሌማን ዝተሳተፍዎ ልዝባ ኣካይዶም እዮም። እቶም ኣምባሳደር ምስቶም ክልተ ላዕለዎት መራሕቲ ሕወሓት ድሕሪ ምዝታዮም ንናይቲ ከባቢ መራኸቢ ብዙሃን ኣብ ዝሃብዎ መግለፂ እቲ ውድብ ናብ ውዕሊ ስምምዕነት ፕሪቶርያ ክምለስ ከም ዝሓተቱ ኣፍሊጦም። ኣምባሳደር ማሲንጋ ነቲ ናይ ፕሪቶርያ ስምምዕ ሰላም ብምልኡነት ብምትግባር ናብ ዘላቒ ሰላም ንምስግጋር ብወገን ሕወሓት ዘሎ ድልውነት ብዝምልከት ሕቶታት ከም ዘለዓሉ ገሊፆም ኣለዉ። በቲ ካልእ ሸነኽን ሕወሓት ወኪሎም ምስቶም ኣምባሳደር ዝተማጎቱ ኣይተ ኣማኒኤል ኣሰፋ ኣብቲ ዝቐረበሎም ሕቶታት ዘለዎም ውድባዊ ቅዋሞም ከም ዘፍለጥዎም ሓቢሮም። ኣይተ ኣማኒኤል ኣብ መግለፂኦም ብወገንና ሎሚ ይኹን ጽባሕ ጸገማትና ብሰላማዊ ዘተ ንምፍታሕ ድልዋት ኢና፣ ነዚ ድማ ተደጋጋሚ ጻውዒት ክንገብርን ክንሰርሓሉን ጸኒሕና ኢና ክብሉ ገሊፆም ኣለዉ። ዶክተር አብይ አሕመድ ኣብ ልዕሊ ኤርትራን ግብፅን ናይ መወዳእታ መጠንቀቕታ መሓላሊፉ። ቀዳማይ ሚኒስትር ኢትዮጵያ አብይ አሕመድ ኣብ ልዕሊ ሰማይ ኢትዮጵያ ንዝዝንብዩ ኣሞራታት ዕረፉ ክብል ተሓሳሲቡ። ቀዳማይ ሚኒስትር ኢትዮጵያ ዶክተር አብይ አሕመድ ኣብ ልዕሊ ሃገሩ ፖለቲካውን ወታደራውን ጸቕጢ ንምፍጣር ዘጽዕሩ ሓይልታት ወጻኢ ብኣሞራታት ብምምስሳል ተሪር መጠንቀቕታ መሓላሊፉ። እቲ ቀዳማይ ሚኒስትር ነዚ ዝገለጸ ሎሚ ኣብ ዝተኻየደ ጉባኤ ሃገራዊ ምክክር መኽፈቲ ስነ ስርዓት እዩ። ቀዳማይ ሚኒስትር አብይ አሕመድ ኣብ ዘስምዖ መደረ ኢትዮጵያ ብናይ ወጻኢ ሓይልታት ፕሮፓጋንዳ ተደናጊራ ጥቕማ ሓሊፋ ከም ዘይትህብ ተዛሪቡ። ኣብ ሰማይ ኢትዮጵያ ንዘዘንብዩ ኣሞራታት ዘመሓላልፎ መልእኽቲ ኣለኒ። ነቲ ከፍቲ መሬፅና ንዕድግ ባዕልና ኢና፣ ናይቲ ተሓራዲ ዋና መን ምዃኑ እውን ባዕልና ኢና ንውስን። ካብቲ ዝተረፈናን ዘይንደልዮን ወፃኢ ግን ዝኾነ ይኹን ኣሞራ ብሓይሊ ካብ ዝኾነ ይኹን ናይ ቅርጫ መደብ ሓንቲ ኪሎ ስጋ እኳ ክወስድ ከም ዘይኽእል ከረጋግፀሎም ይፈቱ ክብል ተደሚጹ። ክንደሊ ከለና ንምዕዳል ድልዋቲና ካብ ፍቕርና ወፃኢ ግን ንኣሽሓት ዓመታት ዝነበረት ኢትዮጵያ በዚ ሕዚ ዘሎ ፕሮፓጋንዳ ትዘናጋዕ ወይ እውን ረብሓ ኣሕሊፋ ትህብያ ኢልካ ምሕሳብ ከንቱ ትምኒት ክብል ኣብ ልዕሊ ኤርትራን ግብፅን ጽኑዕ መጠንቀቕታ መሓላሊፉ። በቲ ካልእ ሸነኸቲ ቀዳማይ ሚኒስትር ምስ ቀይሕ ባሕሪ ብዝተኣሳሰር ንታሪኻዊ ድሕረ ባይታ ሃገር ብምጥቃስ ብሄራዊ ረብሓታት ንምሕላው ዘሎ ቆራጽነት ገሊጹ ኣሎ። ኢትዮጵያ ካብ ቀይሕ ባሕሪ ዝረሓቐትሉ ምኽንያት ብዘይ ፈቃድ ህዝቢ ዝመፀ መንግስቲ ብዝፈጸሞ ሸፈጥ ምዃኑ ብምግላጽ ኢትዮጵያ ንዘመናት ክተኽብሮ ዝጸንሐት ቀይሕ ባሕሪ ዘይተመረፀ መንግስቲ ብሸፈጥ ናይ ጂኦግራፊ እሱር ዝገበረሉ ምኽንያት ኣብ ውሽጥና ብዝነበረ ስንፍና እምበር ንድሌትን ረብሓን ኢትዮጵያ ደው ከብል ዝኽእል ሓይሊ ስለ ዝነበረ ኣይኮነን ኢሉ። እዚ ሎም ዝተገበረ መደረ ቀዳማይ ሚኒስትር አብይ አሕመድ ኣብ ቀርኒ ኣፍሪካ ጂኦፖለቲካዊ ወጥርታት ተጋዲዱ ኣብ ዘለል እዋን ዝተሰምዐ ብምዃኑ ኢትዮጵያ በቀይሕ ባሕሪ ዘለዋ ናይ ወደብ ድሌትን ምስ ግብፂ ዘለዋ ምስሕሓብ ግድብ ኣባይን ተኣሳሲሩ ዝተዋሃበ ግብረ መልስ ምዃኑ ይግለጽ ኣሎ። ብካሊእ ዜና ድማ ቀዳማይ ሚኒስትር ኢትዮጵያ አብይ አሕመድ ኣብ ልዕሊ ኤርትራ መጠንቀቕታ እንተውፅእ ኤርትራ ብወገና ንፖሊስታት ውድብ ብልጽግና ብምኹናን ንዞባዊ ምርግጋእ ኣብ ሓደጋ ዘእትዩ ክትብል ገሊጻ። ሚኒስትር ጉዳያት ወፃኢ ኤርትራ ሎሚ ኣብ ዘውፅኦ ወግዓዊ መግለፂ ኣብ ኣዲስ ኣበባ ዘሎ ገዛ ውድብ ብልጽግና ዝኽተሎም ዘሎ ፖሊስታት ንላዕላውነት ኤርትራ ዝግህስን ንምልእቲ ቀርኒ ኣፍሪካ ናብ ዘየቋረፅ ጎንፂ ዝደፍእን ክብል ብትሪ ኮኒንዎ። በቲ ካሊእ ወገን ድማ መንግስቲ ኢትዮጵያ ፖሊስታቱ ኣብ ሰላማዊ ጉርብትናን ናይ ሓባር ረብሓን ዝተመስረተ ምዃኑ ብምግላጽ ነቲ ክሲ ውድቂ ገይርዎ ኣሎ። ካብ ኣስመራ ዝወፀ መግለፂ ሚኒስትር ጉዳያት ወፃኢ ከም ዝሕብሮ ብውሳነ ኮሚሽን ዶብ ዝተሓንፀፀ ዶብ ኢትዮጵያን ኤርትራን ክፈርስን መራሕቲ ኢትዮጵያ ሓዱሽ ናይ ምስፍሕፋሕን ወደብ ናይ ምውናንን ሕልሚ የንፀባርቑ ከም ዘለዋ ነፂሩ ኣሎ። ኤርትራ ንመላእ ቀርኒ ኣፍሪካ ብሓደጋ ዘእቱ ዝበለቶም 5 ስጉምትታት ውድብ ብልጽግና ድማ ዘርዚራላ። እቲ ቀዳማይ ንላዕላዊ መሬት ጎረባብቲ ሃገራት ዝተንከፈ ምንቅስቓሳት ምፍጻም ዝብል እንትኸውን እቲ ካልኣይ ድማ ብበዝሒ ህዝቢ ከም ምኽንያት ወራር ብምጥቃም ንጎረባብቲ ሃገራት ናይ ምፍርራሕ ኣካይዳ ትጥቀም ከም ዘላ ከሲሳ።
ብሳልሳይ ወገን ድማ መንግስቲ ኢትዮጵያ በክልል ቤንሻንጉል ጉሙዝ ንሓይልታት ቁልጥፍ ደገፍ RSF ሱዳን የሰልጥን ከም ዘሎ ዝኸሰሰት ኤርትራ ብራብዓይ ምኽንያት ድማ ምስ ሶማሊላንድ ብዝተገበረ ናይ ምርድዳእ ሰነድ ላዕላውነት ሶማልያ የግህሳሎ ክትብል ከሲሳላ። እቲ መግለፂ ወሲኹ እቲ ኣብ ቀርኒ ኣፍሪካ ዘሎ መሰረታዊ ብድሆ ኢትዮጵያ ወደብ ዘይብላ ሃገር ምዃና ኣይኮነን፣ እቲ ናይ ሓቂ ስጋት ውድብ ብልጽግና ንናይ ውሽጢ ዓዲ ፖለቲካዊ ህልውንኡ ክብል ንዞባዊ ምርግጋእ ሃገራዊ ሕግታትን ላዕላውነት ሃገርን ንመስዋዕቲ ክቐርብ ምድላይ ኢሉ ኣሎ። በቲ ካልእ ሸነኽ መንግስቲ ኢትዮጵያን ገዛ ውድብ ብልጽግናን ነዞም ተመሳሰልቲ ክሱታት ቅድሚ ሕዚ ኣብ ዝሃቦም ምላሻት ፖሊስታቶም ኣብ ሰላማዊ ግርብትና ልምዓትን ዞባዊ ምትእስሳርን ዝተመስረተ ምዃኑ እዮም ዝገልጹ። መንግስቲ ኢትዮጵያ ናይ ወደብ ረብሓታቱ ብሰላማዊ መንገዲ ብንግድን ብናይንካን ሃባን መትከል ምፍታሕ ዝጽዕር እምበር ንላዕላውነት ዝኾነት ሃገር ንምግሃስ ዝዓለመ ከም ዘይኮነ ብተደጋጋሚ ገሊጹ እዩ። ምስ ሶማሊላንድ ዝተገበረ ናይ ምርድዳእ ሰነድ እውን ንንግድን ልምዓታዊ ምትእስሳርን ዝዓለመ ምዃኑ መንግስቲ ኢትዮጵያ ረዲኡ። ብዛዕባ ኩናት ሱዳን ዘለዎ መርገፂ ኢትዮጵያ ብውሽጢ ጉዳያት ሱዳን ከም ዘይኣትወትን እቲ ጸገም ብሰላማዊ ዘተ ብውሽጣውያን ሓይልታት ሱዳን ጥራሕ ክፍታሕ ከም እትድግፍን ንስደተኛታት ሱዳን እውን ሰብኣዊ ሓገዝ እናገበረት ከም ትርከብን ትገልጽ። ኣብ መወዳእታ ኣብ ዞባ ሒራን 42 ዕጡቓት አልሸባብ ከም ዝተቐተሉ ተገሊጹ። ሃገራዊ ዕጡቕ ሓይልታት ሶማልያ ብደገፍ ኣህጉራዊ መሻርክቲ ኣብ ዞባ ሒራን ዝፈጸሞ መጥቃዕቲ ነፈርቲ 42 ዕጡቓት አልሸባብ ከም ዝቐተለን ካልኦት 12 ድማ ከም ዝቆሰሉን ሚኒስተር ምክልኻል እቲ ሃገር ኣፍሊጡ ኣሎ። እቲ ሚኒስተር ኣብ ዘውፅኦ መግለፂ እቲ መጥቃዕቲ ነፈርቲ ብዕለት 13 ሓምለ ድሕሪ ቀትሪ ኣብ ሱላይን ዋብ ወይንን ብሓይልታት ሶማልያ ምስ ተሰዓሩ ኣብ ኣውራጃ ማሃስን ሰሜን ኣስታት 10 ኪሎ ሜትር ርሕቃ ትርከብ ቁሸት ግቦ ዒላማ ከም ዝገበረ ሓቢሩ። እቲ ሚኒስትሪ አልሸባብ ዝጥቀመሉ ዝነበረ ወታደራዊ ድርዓት መኻይንን ዕርድታትን እውን ከም ዘዕነወ ገሊጹ ኣሎ። እቲ መግለፂ ወሲኹ ዝካየድ ዘሎ ስርሒታት ንአልሸባብ ርኡይ ዕንወት ኣብሪድሎ ነቲ ጉጅለ ናይ ምውዳብን ምንቅስቓስን ዓቕሙ ኣዳኺሙ እዩ ክብል ወሲኹ ኣረዲኡ። እቲ ሚኒስተር አልሸባብ ካብ ዝሓለፈ ወርሒ ጀሚሩ ክሳብ ቀረባ መዓልትታት ሞት ኣማይቲ ዕጡቓትን ሓያሎ መራሕትን ሓዊሱ ከቢድ ኪሳራ ከም ዘጋጠሞ ገሊጹ። እቲ ሚኒስትርን ትእዛዝ ሃገራዊ ዕጡቕ ሓይልታት ሶማልያን እቲ ጉጅለ ዘስዕቦ ሓደጋ ክሳብ ዘበቅዕ ንመራሕትን ተጋደልትን አልሸባብ ዒላማ ዝገበረ ስርሒታት ክቕጽል ምዃኑ ገሊጾም ኣለው። ዝኸበርኩም ተዓዘብቲ መደባትና ንሎሚ ዘዋድርናዮም ሓበሬታታት ኣብዚ ዛዚምና ኣለና። ንምክትታልኩም ነመስግን። ሰላም።